መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪን ሓወና ዘካርያስ ብርሃነ ኣብ ብራኬት ዛኪ ካብ ከተማ ቴል ኣቪቭ እስራኤል ምሳና ኣሎ። ዛኪ ዓርከይ፣ መጀመርያ እሞ ርሑስ ሆሳዕና። Thank you, thank you, thank you. ካባኻ ዝተሪፈ ሓቂ ሓይሽ። ቅድሚ ሕጂ እዚ ኣነ ንስኻን ከነዕልል ከለና ገለ ነገር ሓድሽ ክህሉ ከሎ ሓብረኒ ኢኻ ገለ እንደ ኢለካ ነይረ። እወ፣ እወ። ሕጂ ኸኣ ርኢኻ ፈተውትኹምን ቲፎዞኹምን ሓዳሽ ደርፊ ናትኩም ምስ ወፀት ናይ ጩራ ባንድ፣ ኣብዚ ብዙሓት ናይ ጩራ ባንድ ግዳይ ትብል ደርፊ ጋብዘና ከይትርስዕ ገለ ምስ በሉኒ፣ ኣሃ፣ ገለ ሓድሽ ወፂኡ ኣሎ ማለት ኢለ ርኢ ተበልኩ። እወ። ኮሬ ምሳኻ ክብለካ ኢለ እየ፣ ካልእ ኣይኮንኩን። እዋ፣ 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 እዋ። ሓቅኻ እንዲኻ? ብሰበሰብ በፂሑካ ማለት እዩ፣ ብሳልሳይ ኣካል። ብሳልሳይ ኣካል በፂሑካ ማለት እኮ እዩ። ብሳልሳይ ኣካል ከመይ ቀኒኻ? ብጣዕሚ ኣላ ሓወይ፣ ንስኻ ኸ ሰላም ዲኻ? ስድራ ቤት ገለ ኩሉ? ጽቡቕ ኣለና ኩሉ። ቱቶ ኣፖስቶ ናይ ብሓቂ ዝኾርዕ ብኣኻትኩም፣ እዚ ትገብርዎ ኩሉ ሻብ ጮራ ባንድ፣ ነትልኩም። ሕጂ ኸኣ ሓዳሽ ደርፊ ጋቢዝኩምና ኣለኹም ግዳይ ትብል። እስከ ቁርብ፣ ምናልባት ነዞም ኩሎም ተኸታተልቲ ድምፂ ራድዮ ኤረና ሕጂ ዝሰምዑና ዘለዉ፣ ብዛዕባ እዛ ደርፊ እዚኣ ከተብለኒ። Thank you፣ ዮና ሓወይ። መጀመርያ ርሑስ ሆሳዕና፣ ዝመጽእ ዘሎ ከዓኒ ሰላም ዘለዎ በዓል፣ ደሓን ዝኾነ በዓል ይኹነልና እናተመነኹ እያ። ብጣዕሚ በዚ ኣጋጣሚ ንኩሎም ተኸታተልትና፣ ኣብ ሬድዮ ኤረና ይኹኑ ዋላ ኣብ ካልኦት ዘለዉ ብጣዕሚ እየ ደመስግኖ፣ ብጣዕሚ ኢና ነመስግኖም በቲ ዝህቡና ሞራል። ካባኻ ጀሚሩ ዮና ሓወይ፣ ንስኻ ከዓኒ ዘይትሕለል ተቓላሳይ ምዃንካ ኣዚና ንኾርዕ። ብዛዕባ እታ ግዳይ ትብል ስራሕ፣ ሓዳሽ ዘላ ግን ዳርጋ ብዙሕ ግዜ እያ ገይራ፣ ናብ ስራሕ እያ ጸኒሓ። ሕጂ ግን ኣብዚ ለማዓንቲ ቢልና ሰዲድና ኣለና ማለት እዩ። ከም ዝበልካዮ ብሳልሳይ ኣካል እያ መጺኣትካ። እዋ። ይቕረ ግበረለይ እስኪ። ቁሩብ እስከ ብጩራ ባንድ ኣዕልለኒ። ኣክቲቭ ኢኹም ኩሉ ሻብ ክርኢ ከለኹ ጩራ ባንድ በብዓይነቶም ኣክተራት እየ ዝርኢ ዘለኹ ብዛ ባንድ እዚኣ። እታ ቅድሚ ሕጂ እስራኤል መፂአ ከለኹ ዝረኣኹዋ ባንድ ኣይኮነትን። ትውስኹ ኣለኹም መስለኒ፣ እናዓንበብኩም ትኸዱ ኣለኹም። ግድን። ክንደይ ኢና ነርና? ዝክር ኔራ ትቕድም መፂና ከም መፂኻ ከለኻ ሲ? እወ። ዋላ በቲ መሰረት ድላይ ፍትሒ ንረዮ ሕጂ። እወ። ቀደም ክንደይ ነርና? ኣታ እዚኦም እንታይ ክንደይ እዮም? ገለ እናበልና ሲ ሕጂ ሰፊና። እወ። ሰፊና በቃ ደስ ዝብለካ ኩሉ ነገር። እኮ። ስለ ዝቐረብና ማለት እዩ። ኩሉ እቲ ሓሳብ ይርድኦ ኣሎ። እቲ ወፅዓ ይርድኦ ኣሎ። ያ፣ ሕጂ ብሓፈሻ ከዓ ዋላ እቲ ጉጅለ ባህሊ ናትና እውን፣ ምክንያቱ ናይ ተቃለስቲ ስለ ዝኾነ ግድን እዩ ተቃለስቲ ክፅንበርዎ ማለት እዩ። ስለዚ ይስስን ኣሎ። እወ። ንሕና እውን ክንቃለስ ኢና፣ ምክንያቱ እቲ መትከል ስለ ዘሎ፣ ክሳብ ተዓወት ዝመፅእ ግድን ስምና ነኺስና ንቃለስ ኣለና ስለ ዝበልና ከምኡ እዩ ማለት እዩ። ቅድሚ ሕጂ ኣብ እስራኤል መፅየ ከለኹ ንስኻ እውን ሓደ ኣባል ናትና ኢኻ ኢልኩም፣ ተስፋ ሂብኩምኒ ነይርኩም። ኣለኹ ድየ ዋላ ሰጒግኩምኒ ኢኹም? ኣለኻ፣ ኣለኻ፣ ኣለኻ። እወ። ኣለኻ፣ እወ። ኣለኹ እየ፣ ምሽ? ኢኻ ቅድሚ ሕጂ ዳይሬክት ሰደልካ ስለ ዝነበርኩ ሲ፣ እወ። በዚኣ ናይ ለማዓንቲ ቅር ኢልካኒ። ኣፋኒኹምኒ ከይትኾኑ፣ ኖ? ኖ፣ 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 በፍፁም ኣለኻ። ኩሉ ግዜ ኣለኻ ምሳና ንስኻ። ዛኪ ሓቢቢ፣ ዛኪ ሓቢቢ። ነጊረካ ድየ፣ ባይ ዘ ወይ፣ ሓንቲ ካብዘን ኣብዚ ድምፂ ራድዮ ኤረና ዝተፈተወት ደርፊ ኩሉ ሻብ ዝመርፅዋ፣ ኣታ ደላይ ፍትሒ ትብል ደርፊ ናትካ፣ ንስኻ ፐርሰናሊ ዝደረፍካያ ማለት እዩ። ባላ። እወ፣ ሕጂ ናብዛ ሓዳሽ ወፅያ ዘላ ናይ ጮራ ባንድ ክምለሰካ፣ ግዳይ ትብል። እስኪ ቁሩብ በዚኣ ኣዕልለኒ። እንታይ ኢኹም ትብሉና ዘለኹም? ዋ፣ ግዳይ ከም ትሪኦ ዘሎ፣ ከምታ ኣርእስታ፣ እዚ መንእሰይ፣ ንሕና ናትና ወለዶ ግዳይ ናይ ዘሎ ስርዓት፣ ግዳይ ናይ ዘሎ ኣተሓሳስባ እዩ ኮይኑ ብጣዕሚ፣ ኩሉ ውፅኢት እዩ። በቃ ውፅኢት ናይቲ ዝኸድዎ ኣተሓሳስባ፣ ውፅኢት ዘለናዮ ኩነታት ናይቲ ሃገርና ገለ፣ ብምሉኡ ኣይሰተዮ ኣይበልዐ፣ እዚ መንእሰይ እዚ ኩሉ ኣብ ዝባኑ ኮይኑ ማለት እዩ። ሪካኒ ግዳይ ኢና ኮይና ብልክዕ፣ ከምቲ ገሊፅናዮ ዘለና መሬትና ዓድና ክንረግፀሉ ከም ደስ ዘለና ክንከደሉ ዝግበአና ኣብ ንእስነትና ማለት እዩ ትሪኦ ዘለካ ማለት እዩ። ብካልእ ኣተሓሳስባ ተወሪዱ ብካልእ ዘይጠቕሙ ስኢልካ ሃገር ክሰርሑ ይኮነ ዋላ ህዝቢ ክጥምቱ ይኮነ ሃገር ክሰርሑ ዘይክእሉ ማለት እዩ። ስለዚ ናይዚ ግዳይ እዚ ኢና ኮይና በቃ መፍቶቶም ኢና ኮይና። ሕጂ ክንመሃረሉ ክንዕምበሉ ዝግበአና ርእዮ ድስቲ ዓዲ ጓና ንሓፅብ ኣለና ሸሓነ ዓዲ ጓና ማለት። ስለዚ ሕጂ ነዚ እያ ግዳይ ኮይና እያ ትብል ኣርእስታ ግዳይ እያ ማለት እዩ። ሕጂ ግዳይ ኮይንና እቲ ኮይንናዮ ዘለና እንዲና ንገልፅ ዘለና። ካብዚ ጉዳይ ኮይንናዮ ዘለና ንክንወፅእ ከምቲ ንደልዮ ንክንከውን እንታይ ክንገብር ኣለና? እንታይ ክንከውን ኣለና ዶ? ንሕና ናይ ሱር በተኻዊ ለውጢ ክንኣምን ክንክእል ኣለና። ምክንያቱ ብልመና ዝመፅእ ፍትሒ የለን። ክነግረካ ልዕሊ ነብስኻ እሞ እንታይ ኣሎ? ልዕሊ እቲ ግዳይ ምዃንካስ እንታይ ኣሎ? ንሕና እቲ ተደራረብ ኢና ንውጣዕ ዘለና ነው። ስለዚ ነዚ መፍትሒ ዘለና ንሕና ብሓባር ኮይና ምስ ኩሉ ተሓሳስባ ነቲ ዝቕድፈና ኩሉ ተሓሳስባ ሰብ ምዃን የድልየና ኣሎ። ናይ ሰብ ንሓሲና ሰብ ክንከውን ማለት እዩ። ስለዚ ብሓባር ኮይና ምቅላስ የድልየና ኣሎ። ኢልካ ነትነት ዘይኮነሲ ትኺልና ንቃለስ፣ በቃ ትኺልና ንቃለስ። ንነብስና ሓርነት ንሃባ እስከ ንነብስና። ኣታ ደላይ ፍትሒ ኢልካ ካብ ጨራሕካ ኣብዚ ሰዓት እዚ ኩሉ ደላይ ፍትሒ እየ በሃሊ ነናቱ ዓይነት ርእይቶ፣ ነናቱ ዓይነት መገዲ የርኢ ኣሎ። ኩሉ ኣብ ሓደ ኣይሰምርን ዘሎ እንድሕር ትሪኦ ኣለኻ ኮይንካ። ንስኻ ሕጂ ዛኪ ሓወይ ከም ስነ ጥበባዊ፣ ከም ደራፋይ፣ ከም ፀሓፋይ እንታይ ክትብሎም ምደለኻ ነዞም ኩሎም ንፍትሒ ዝደልይዋ? ንፍትሒ ዝደልይዋ ዶ? ንፍትሒ ዝደልይዋ ደኣ እሞ መጀመርያ ንሕና ኣብ ዓድና ፀላኢ ኣለና። እቲ ንኩሉ ዝህውኽ ዘሎ ፀላኢ ኣለና። እቲ ንኸይንነብር ዘውፀና ካብ ዓድና ነዚ እኒና ሓቀይ ነዚ እኒና ክንኣልዮ ንብል ዘለና። ክንኣልዮ እንድሕር ኮይና እንታይ ዛኪ እንታይ ሰትዩ ዛኪ እንታይ በሊዑ እንታይ ዘጠምት ኣለካ? ሓበራዊ ምሽ ኣሎ። ንሕና ሲ ዋላ ዝተፈላለየ ኣተሓሳስባ ይሃለወና ስምዒትና ተቆፃፂርና ኢና ክንስዕሮ ንኽእል ንፀላኢና። ምክንያቱ ማእኸል ስሕበት ዘሎ ኣብ ሃገርና እዩ ዘሎ። ብዛዕባ ኣነ ብዛዕባ ዮናታን ብዛዕባ ካልእ ምዝራብ እንታይ ትርጉም ኣለዎ? ብዛዕባ ካልእ ክትብል ከለካ ሕጂ ብዛዕባ እንታይ ማለት እዩ? እወ ብዛዕባ ካልእ ክብል ከለኹ ዶ? ንኣብነት ዘቃለሰካ ባይታ እናሃለወስ ስለምንታይ ኢኻ ብዛዕባ ኣነ ዝበልኮ ዘረባ ጠሚትካ ትዛረብ ማለት እዩ? ወይ ሰሚዕካ ትዛረብ? ከመይ እሞ ክብለካ እየ? ንኽረደእካ ቁሩብ እንድዩ ክሳይ ዝፅግመኒ ዘሎ። ንሕና እዚ ንኣብነት ኣብ ገዛ ዝተፈላለዩ ሰባት ኣሎ፣ ዝተፈላለዩ ኣብ ሓንቲ ስድራ ኣለኻ። ኣነ ዝፈተኽዎ ንስኻ ክትፈትዎ ኣይትኽእልን ኢኻ። ወይ ክትፀልኦ ኣይትኽእልን ኢኻ። ንሕና ግን ፋሚሊ ኢና። ኣብቲ ዘራኽበና ግን ክንሰማማዕ ኣለና። ኣነ ብስነ ሓሳብ ካባኻ ተፈልየ ስለምንታይ ትፀልአኒ? ከም ፀላኢኻ ተቐምጠኒ። ፅባሕ እውን እኮ ፅባሕ ሲ ክነግረካ ከምዞም ናይ ሱዳን እንድሕር ባኒ ከቢርና ኢልና ሰላማዊ ሰልፊ እንድሕር ጌርና ሲ ኣብ ሸላ ክተእትዉና ኢኹም ማለት እዩ። ሕጂ ሲ ናትካ ክስማዕ እቲ ሓበራዊ ርድኢት ከም ቦትኡ ኣብ ቦትኡ ኮይኑ ናይ ውልቂ ሓሳብ ግን ክስማዕ ኣለዎ። ናይ ውልቂ ኣረዳድኣ ንሕና ሲ ነፃ ፕረስ ክህልወና ኣለዎ። ተሰምዐና ክንፅሕፍ ኣለና፣ ተሰምዐና ክንዛረብ ኣለና፣ ተሰምዐና ድሓር ከዓኒ ምስ ውፅዓት ክንውግን ኣለና። ሻሎ ኣብነት ዋላ ኣብዚ ናይ ትግራይ ከምፀልካ ሕጂ ሲ ኣብነት ናይ ትግራይ ኣሎ። ካብዚ ዝዓቢ ጉዳይ እንታይ ኣለና? እቲ ፀላኢና ኣብኡ እናሃለወ ገለ ተዘይካኒ ንስኻት ከይተረደእካ ናይ ስርዓት ደጋፊ ትኸውን። ደላይ ፍትሒ እንዳኾንካ ናይ ስርዓት ደጋፊ ትኸውን። እወ እንታይ ስለ ዝገበርካ? ኣብ ጎኒ ሰራዊት ኣለኹ ማለት እኳ ግን ኢሳያስ ኣለኹ ማለት እዩ፣ እዚ ሕጂ እዋን ማለት እዩ። እወ ዛኪ ሓወይ፣ ሕጂ ምንኣስ ምንኣሰይ ሕጂ ኣብቲ ሰራዊት ናይ ኢሳያስ ንብሎ ዘለና ኣብኡ ፈትዩ ድዩ ከይፈተወ ኣብኡ ኣሎ። ሕጂ ኣነ ኣንጻር እቲ ምንኣስ ምንኣሰይ ድየ ክብል ዘለኒ ሕጂ? ኣይኮነን። እዚኣ እስከ ኣብርሃለይ። ከመይ ማለት ኣንጻር ምንኣስ ምንኣስ? ኖ ኖ፣ ሕጂ ንኣብነት ብዙሕ ግዜ እንዲና ንሰምዕ ሰራዊት ናይ ኢሳያስ፣ እዚኣ ቃል እዚኣ ሕጂ ንኣብነት እዚኦም ከምዚ ከማኻ ሕጂ ንኣብነት ኣገልግሎት ገይሮም ገለ ዘበሉ ኣብኡ ተመዲቦም ተባህልዎ ዝገብሩ ዘለዉ እዮም። ተረዲእኻኒ? እንድሕር ኣንጻር እዚኦም እንድሕር ገለ ትዛረብ ኣለኻ ከም ናይ ሰራዊት ኢሳያስ እዮም ኢልካ እንድሕር ስታምፕ ሂብካዮም ሲ ኣንጻር እቲ ቤተሰብካ ኣንጻር ህዝብኻ ኢኻ ትኸውን ዘለኻ። እናፈለጥካ እዚኦም ብድልየቶም ከም ዘይኮነ እዚ ኩሉ ዝገብርዎ ዘለዉ። ኣብዚ እስከ ቁሩብ ብዙሕ ኮንትራዲክሽን ኢና ንርኢ ኣብዚኣ በዛ ጉዳይ እዚኣ። ተረዲእኻኒ? ነቲ ንስኻ ዝነበርካሉ፣ ነቲ ናትካ ሓውኻ፣ ወዲ ሓትነኻ፣ ወዲ ኣሞኻ፣ ዋላ ዕድል ዘይረኸበ፣ ከምዚ ናትካ፣ ከምዚ ናተይ፣ ሓደ ናብ ጀርመን፣ ሓደ ናብ እስራኤል ኮፍ ክንብል፣ ኣብኡ ከይዱ እቲ ግበር ዝተባህሎ ዝገብር ዘሎ፣ ኣንጻር ሓውኻ፣ ኣንጻር ሰብካ ኢኻ ትስእ ከመይ ማለት እዩ? ከመይ ማለት እዩ? ሓወይ፣ ግበር ተባሂሉ ዝገብር እንታይ ማለት እዩ? ክነግረካ፣ እንታይ ክትገብር ኢኻ ናብ ትግራይ ትኣቱ? ንስኻ እኮ ኣብ ሃገርካ ኢኻ ክትገብር ዘይትገብር። ኣብ ሃገርካ ክነግረካ፣ እዋ። ኣብ ሃገርካ ክትገብር ዘይትኽእል። ንሕና ሲ ንትግራይ ንክንወፅእ እናተተኮሰልና ወፂና፣ ሕጂ ሸናዕ እናበሉ ብረት ሒዞም ንመቐለ ኣቱ እንታይ ክገብሩ እዮም? ሻሎ ግደፎም፣ እቲ ገበን ዝገብሮ ዘሎ እሞ ግደፎ። እታ ምእታው ንባዕላ ገበን እያ። እንታይ ክገብር እዩ ናብኡ ዝኣቱ? እወ፣ ትእዛዝ ብመንግስትኻ እንድሕር መፂካ ደኣ እሞ እንታይ ክትገብር ኢኻ? እወ፣ ፅቡቅ እንዲኻ ዘለኻ ሕጂ፣ ፅቡቅ እንዲኻ ዘለኻ። ወታደር እንደ ነይረ ኣነ ንባዕለይ እኮ ከምኡ እየ ነይረ። ኣነ ንባዕለይ ሲ በቲ ኣገልግሎት ሓሊፍና ኩላትና ማለት እዩ። ፅቡቅ ኣለኻ፣ ዘይወሓጠልካ ነገር ግን ኣነ ሲ ንኣብነት እዚ ኩሉ መንእሰይ ባድመ ገለ ተባሂሉ ንባድመ ሕሉ ነይሩ። ካብ ባድመ ሓሊፎም ከዓ ሕጂ ሽረ ኣትዮም። እንታይ እያ እዚኣ? ንስኻ ትማሊ ፋሽስቲ ንዓማት ወይ ከዓ ነቲ ገዛኢ ዝበሃል ሓይሊ ስዒርና ኢልካ ትዛረብ፣ ተዓሚፅና ኢልካ። ስለምንታይ ዲኻ ናብ ክጋደሉ ወሪዶም? ስለምንታይ ዲኻ ክንጋደል ኢና ወሪድና ኢሎም? ንዓም ዓመት ስለ ዝረኣየ ደርጊ ስለ ዝኣተወሉ እዩ። ንምንታይ ሕጂ ንስኻ ከዓ ደርጊ ኮንካ ናብቲ ናብ ናይ ህዝቢ ናብ ዘይ ቦታኻ ትኣቱ? ተረዲእካ። እታ ምናልባት ቁርብ ተሰሓሒትና ኣለና ዛኪ ዓርከይ። እቲ ትእዛዝ ዝመጽእ ዘሎ ሲ በቲ ላዕለዋይ ኣካል ህግደፍ ማለት እዩ። ተረዲእካ? እወ፣ እወ። ኦኬ። እቲ ሰራዊት ግን ሓደ ከምዚ ከማኻ ከማይ ማለት እንድዩ። እንድሕር ተኣዚዙ ማሲ ኣይከይድን እየ፣ ኣይገብርን እየ፣ ኣየብልን እየ ክትብል ኣይትኽእልን ኢኻ። ኣለዉ እኮ፣ ኣይንኸይድን ኢና፣ ኣይንገብርና ዝበሉ እኮ ተሓቢኦም ከለዉ በረኻታት። ኣሚኖምሉ እኮ እዮም። ንኣብነት ነረካ፣ ንሳ መራሕ መስርዕ ነይርኒ እኮ ኣነ። መራሕ መስርዕ ነይርኒ። ኦኬ። መራሕ መስርዕ ነይርኒ። እቲ መራሕ መስርዕ ንኣብነት 10 ዕንጨት ኣምፅእ እንተኢልኒ ሓደ እቲ መራሕ መስርዕ ማለት እዩ። ከምኡ እንዲዮም ዝልእኹኻ። ኢሎም ቀንጠመንጢ ገለ መላእ ብኹ ካትዕ እንዲዮም ዝልእኹ። ሕጂ 10 ዕንጨት ኣምፅእ እንተኢልኒ እዚ፣ ዋ፣ ዘይዓቕመይ እንዳፈለጥኩ ከለኹ፣ ዘይግበአኒ እንዳፈለጥኩ ከለኹ ክነግረካ፣ ብምሉእ ጎይቶ ክመፅእ ኣይክእልን። ናተይ ኣተሓሳስባ እውን ኣለኒ። ሰለስተ ዕንጨት ሒዘ ይመፅእ። እተን እንተኢሎምኻስ እንታይ ኢልካ ኢኻ እሞ? ከመይ ኢልካ? ዝቆልዓ ዶ ርኢኻዮ ብቐዳማይ ይዛረብ ዝነበረ ቆልዓ? ኣነሲ ዋላ እቲ ውግእ እውን ኣይፈትዎን እየ፣ ኣይፈትዎን እየ፣ ከምዚ ኢለ ዝፅበዮም ገለ ተንበርኪኸ። ከብድኻ ዝበልዕ ማለት እዩ። እቶም ዓበይቲ ዓበይቲ ኩሉ ዝረኣዩ እኮ እዮም ማዕረ እዚ ቆልዓ እዚ ክሓስቡ ዘይክእሉ። ባይ ዘ ወይ ዛኪ ዓርከይ፣ ኣነ እቲ ሰራዊት ናይ ኤርትራ ኣብ ዝኾነ ትኹን ሃገር ካልእ ከይዱ ኢዱ ከእቱ ኣነ ኣይድግፎን እየ። ኣርባዕተ ነጥቢ። ንሱ ኢና ዘለና። እዎ፣ ኖ፣ ኖ፣ እዚ ጽሩይ እንድዩ። ተረዲእካ? እዎ። ዝግበር ዘሎ፣ ኣብ ጎረቤት ሃገር ከድካ ብዘየገድስ ናበይ፣ ኣብ ዘየድልየካ ጉዳይ ኢድካ ምእታው፣ እዚ ገበን እዩ። ተረዲእካኒ? ያ። ኣብዚ ሕቶ የብለይን። ግን ካብ ኮነ፣ ዋላ። ካብ ኮነ እየ ዝብለካ ዘለኹ። እዎ። እናፈለጥካዮ እቲ ስርዓት ህግደፍ ኣይከውንን እዩ ወይ ኣይክእልን እዩ ወይ ኣይገብርን እዩ እንድሕር ኢልካዮ ሲ እንታይ ከም ዝገብረካስ ካባኻ ዝሕባእ ኣይኮነን። እዎ፣ ጽቡቕ ኣላ። ተረዲእካ? ሕጂ ኣብ ዘይንወጾ ስታይ ኢና ኣቲና ዘለና ማለት እየ። እዎ። ሕጂ ሓደ ካብቲ ደላይ ፍትሒ እናበልካ ነዚ ደላይ ፍትሒ ፋሕብትን ዘእቱ ዘሎ ሲ ናብታ ኣንታ ደላይ ፍትሒ ኢልካ ደረፍካያ እየ ዝምለሰካ ዘለኹ ሕጂ። ጽቡቕ፣ እዎ። ኦኬ። ሕጂ እዚ ደላይ ፍትሒ ዋላ ኣብ ደገ ዘሎ፣ ዋ፣ ኣነ ኣንጻር ኣሕዋተይ ኣይትስእን እየ። ተረዲእካ? እዎ። እቲ ሰራዊት ናይ ህግደፍ ትብልዎ ዘለኹም ሓወይ ምንኣስ ምንኣሰይ ኣብኡ ተሰሪዑ ኣሎ። ንቕድሚት ክኸይድ ኣይክእል፣ ንድሕሪት ክኸይድ ኣይክእል፣ ዝተባህለ ጥራሕ ይገብር፣ ተቐርቂሩ መንጎ። ዋላ። ከም ምርጭኡ ጌርካ ኢኻ ትገልጸለይ ዘለኻ፣ ኖ፣ ምርጫ ግን የብሉን። ዋላ ኣነስ ምርጫ እንታይ ምመረጽኩ እስከ? ምሃደምኩ። እዋ፣ ሕጂ ኣነ ንስኻን ኣብዚ ኮፍ ኢልና ኣብ ጥጡሕ ቦታ ኮይንና ምሃደምኩ፣ ከምዚ ምገበርኩ ክንብል ከለና ቀሊል ኮይኑ ይስምዓካ ክኸውን። ኣካኻ ጽቡቕ ኣላ። ርዳኒ፣ ኩሉ ነገር ርዳኒ፣ የና ሓወይ። ኣብ መንጎ ጦር ሰራዊት ናይ ኢትዮጵያ እንድሕር ሓዊሶም ኣብኡ ቾፕ ኢሎምኻሲ እንታይ ኢኻ ክትገብር? እስኪ እንታይ እሞ ክንገብር ኢና፣ የና ሓወይ? ብጣዕሚ ኩሉ ነገር እኮ ዓቕልና እኮ ይጸቢብና ዘሎ። እንታይ ከም ዝበሃል፣ እንታይ ከም ዝግበር ከማን እዩ ዘይርደአካ በቃ። ሓቅኻ ጽቡቕ ኣለኻ፣ ግዴታ ኣሎ፣ ግዴታ ኣሎ። ዋላ እውን እኮ እቲ I don't think፣ ዛኪ ዓርከይ፣ ኤርትራዊ ደስ ኢልዎ ከይዱ፣ ብፍላይ ኣብ ትግራይ ኣብቲ ዕቑባ ዝህቦ ዝነበረ ሃገር ማለት እየ፣ ኣብኡ ኣትዩ ከምዚ ዓይነት ስታይ ክፍጽም። I don't think እናተሓጎሰ ዝገብሮ። ምክንያቱ ዶብ ምስ ተኸፈተ ዝነበረ ታሕጓስን ዝነበረ ፍቕርን ስርኢና ኢና። እዚ ፌክ ክኸውን ኣይክእልን እዩ። ጽቡቕ ኣለኻ፣ ጽቡቕ ኣለኻ። ብፍሉይ እንድዮም ዝመርሕዎ ዘለዉ። ፍሉይ እኮ እዮም መሪሖሞ። ዋላ እቲ ንእሽተይ ተወለዶ እኮ ኣብ ዘይፈልጦ እኳ እዩ። እንታይ ክንገብር ንኣቱ ኣለና? ዋላ ብውሽጢ እኮ እንታይ ገብር እየ ዝኣቱ ዘለኹ እኮ ንኸውን ዓቕሚ ስኢኑ ከም ዝበልካዮ ግን። እዚኦም ዝጽብጸቡ ይኮኑ። ዋላ እቲ ህዝቢ ትግራይ እውን እኮ ፈልጦም። ፈልጥ እኮ። እዞም ንኣሽቱ ቆልዑ ኢሎም ክድንግጹሎም እዮም ዝውዕሉ ዘለዉ። ንሕና እቲ ፍልልያትና ጸርና ስለምንታይ ኣብ ማእከል ዓድና ዘሎ እቲ ጸላኢና ስለምንታይ ንዕኡ ደይንኣልዮ? ወንጮ ተገልበጥካዮ ወንጮ ኮይኑ ኩሉ። እዋ፣ በትን በትን። እዚኣ ዝኣተዋ ዓዲ እንታይ ክጥዕልካ ኢኻ? ዛኪ ዓርከይ። እሺ። ንዓ ናብ ካልእ ከይርሓቕና ናብታ ደርፊ ክንምለስ። ኣነ ሓቂ ሓይሽ ወሲድካኒ፣ ንስኻ ዲኻ ወሲድካኒ፣ ወሲደካ። ባዕልና ኢና ከይድና እንድዕ። ጉዳይና እንዲ። ጉድ ውራይና። ያ። ናብታ ሓዳሽ ደርፊ ኣውፂኹማ ዘለኹም ናይ ጮራ ባንድ ናብኣ ክምለሰካ እየ። ኣራይ፣ ኣራይ። ግዳይ እያ ትብል። ናይ ብሓቂ ከዓ መንእሰይ ኤርትራ፣ ብፍላይ መንእሰይ ኤርትራ ግዳይ ኮይኑ ኣሎ። ንሳ ሕጂ ንኩሎም ሽኮሪናታት ተኸታተልቲ ድምፂ ራድዮ ኤረና ክጋብዞም እየ። ምናልባት በዚ ኣጋጣሚ እዚ እስከ ንጮራ ባንድ ወኪልካ ክትብሎ ትደሊ ንኩሎም ቲፎዞ እንታይ ኣሎ? ንሕና ብጣዕሚ፣ ብጣዕሚ ኢና ንፈትወኩም ኩላትኩም። ንዓና ሳፖርት ትገብሩና፣ ተተባብዑና፣ ሓልዮትኩም ተርእዩና። ብጣዕሚ ኢና ነመስግነኩም። ነቲ ንቃለሰሉ ዘለና ባይታ፣ ነቲ ንቃለሰሉ ዘለና ጉዕዞ ከዓኒ መሊሱ ሓይሊ ይህበና ማለት እዩ። ስለዚ ብጣዕሚ የቐንየልና፣ ብስም ጩራ ባንድ የቐንየልና ኢልካ መስግነልና። ጠዋል። የና ሓወይ። ጠዋል። ንዓኻ ከዓ ቴንክ ዩ ስለቲ ግዜኻ ዛኪ ዓርከይ። ኣይ ሆፕ ካልእ መዓልቲ ሓዳሽ ደርፊ ገለ ከተውፅእ ከለኹም ቀዲምካ ክትሕብረኒ። ጅዳ ጠዋላ። ሕጂ ጅዳ ተባሂለ እኮ። እው። ሓንቲ ግዜ ረሲዐካ በቃ ከምዚኣ ኢልካ፣ እ? ከማያ። ጥፈር። ነዚኣ ከተዕርያ ሕጂ ኣዋርሕ ክወስደልካ። ዋ፣ ዕርያ እንዴ፣ እንታይ ግድኻ? ዕርያ ጽቡቅ ገይረ እናበልኩ። ሓላላት፣ እዚ ትሰምዕዎ ዘለኹም ሽኮሪና ሓውና ዘካርያስ ብርሃነ፣ ኣባል ጮራ ባንድ ካብ ቴል ኣቪቭ እስራኤል፣ ዛኪ እዩ ምሳና ዘሎ። ቴንክ ዩ ዛኪ ዓርከይ፣ ርሑስ ሆሳእና። ሰላም በለለይ ንስድራ ቤት፣ ኦኬ? ቴንክ ዩ ብሮ። ኦኬ፣ እና ሓወይ፣ ቴንክ ዩ ዋላ ንስኻ፣ ዋላ ንዓኻ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።